ነዚ ቪድዮ ዝኸፈትካዮ ብሓቂ ለውጢ እትደሊ ስለ ዝኾንካ ጥራይ እዩ። ነገር ግን እቲ ናይ መብዛሕትአና ሰባት ዓቢ ጸገም ምጅማር እምበር ምውዳእ ዘይምኽኣልና እዩ። ስለዚ ብሓቂ ለውጢ ትደሊ እንተኾይንካ፣ ሕጂ ቀዳማይ ስጉምትኻ ብምውሳድ ነዚ ቪድዮ ክሳብ መወዳእትኡ ብትዕግስቲ ተዓዘቦ። ምኽንያቱ ኣብ ናይ ሎሚ መደብና ካብ ዝኾነ ግዜ ንላዕሊ ብዛዕባ ባዕልኻ ምምሕያሽ ብዕምቆት ክንዛረብ ኢና። ነዛ ቪድዮ ላይክ ብምግባር ጀምር። ስድራ ናይዚ ቁም ነገር ቻነልና ተዘይኮይንካ ድማ ሰብስክራይብ ብምግባር ኣባል ስድራ ቤትና ኩን። ኩሉ ግዜ ክንሓስቦ ዘለና ሓደ መምርሒ ኣሎ። ተመሳሳሊ ስራሕ ወትሩ ተመሳሳሊ ውጽኢት ጥራይ እዩ ዘምጽእ። እሞ ደኣ ስለምንታይ ኢና ኣብ ህይወትና ተመሳሳሊ ነገር እናገበርና ፍሉይ ውጽኢት ክንረክብ ክንጽበ ዘለና? በዚ ምኽንያት እዚ እዩ እምበኣር እቶም ዕዉታት እንብሎም ሰባት ካባና ፍሉይ ዝገብርዎ ነገር ከም ዘሎ ዝሕብረና። እዚ ድማ ልምዲ ይበሃል። ልምዲ ማለት ብቐሊል ኣበሃህላ ነቲ ሎሚ እትነብሮ ዘለኻ ህይወት ንኽፍጠር ቅድሚ ሒደት ዓመታት ብቐጻሊ እትገብሮ ዝነበርካ ነገር ማለት እዩ። እዚ ማለት ድማ ሓሳብ ናብ ተግባር ይቕየር፣ ተግባር ናብ ልምዲ፣ ልምዲ ድማ ናብ ህይወት ይቕየር። ስለዚ ነቲ ሎሚ ዘለኻዮ ኩነታት እቲ ዝዓበየ ግደ ዝጻወት ናይ ትማሊ ልምድኻ እዩ። በዚ መሰረት እዚ ድማ እቲ ናይ ሎሚ ልምድኻ ነቲ ናይ ጽባሕ መንነትካ ይሃንጾ ኣሎ ማለት እዩ። እምበኣር ዝበለጸ ነገር እንተ ደኣ ደሊኻ፣ ሕጂ ናይ ሎሚ ልምድኻ ክትቕይር ይግበኣካ። ኣብዚ ሎሚ ዘመን ካብ ዝኾነ ግዜ ንላዕሊ ብዛዕባ ዓወት ንሰምዕ ኣለና። ዕዉታት ሰባት እውን በቲ ግዜ ዝፈጠረሎም ዕድል ተጠቒሞም ነቲ ንዓወት ዘብቅዖም ልምድታት ብዝተፈላለየ መንገዲ ከካፈሉና ጸኒሖም እዮም። ሎሚ ድማ ምስኡ ነቶም ንህይወትካ ዝቕይሩ ሸውዓተ ፍሉያት ልምድታት ዕዉታት ሰባት ክንርእዮም ኢና። ቅድሚኡ ግን ሓንሳብ ደጊመ ከዘኻኽረካ፣ ነዛ ቪድዮ ላይክ ብምግባር ጀምር። ነዚ ናይ ቁም ነገር ቻናል ሓድሽ እንተኾይንካ ድማ ሰብስክራይብ ብምግባር ኣባል ስድራ ቤትና ኩን። እቶም ሸውዓተ ልምድታት ዕዉታት ሰባት እዚኦም እዮም። ቀዳማይ፣ ግዜኻ ብኣግባቡ ምጥቃም። ብዛዕባ ኣጠቓቕማ ግዜ ክንዛረብ ከለና፣ ቅድም ቀዳድም ክነስተውዕለሉ ዘለና ዓቢ ሓቂ፣ ትርፊ ግዜ ዝበሃል ነገር ከም ዘየለ እዩ። ትርፊ ግዜ ኣሎ እንተ ደኣ ኢልና ድማ፣ ካብ ሰሙን እቲ ሻምናይ መዓልቲ፣ ካብ ወርሒ እታ 31 መዓልቲ፣ ካብ ዓመት ድማ እታ መበል 13 ወርሒ ማለት እዩ። ስለዚ ትርፊ ግዜ ዝበሃል ነገር ፈጺሙ የለን። እቶም ዕዉታት ሰባት ካባኻ ፍሉይ ግዜ ከም ዘይብሎም ተረዳእ። ንዓኻ እውን ኮነ ንዓታቶም ማዕረ 24 ሰዓታት ጥራይ ተዋሂቡና ዘሎ። እቲ ፍልልይና ግን ነዚ ግዜ እዚ ኣብ እንህቦ ክብርን ኣረኣእያን ጥራይ እዩ። ሓደ መዓልቲ ብኽንደይ ገንዘብ ምሸጥካዮ? ሓደ ሰዓትከ? ሓደ ደቂቕከ? ሓደ ሰከንድኸ? እቲ ናይ ሓደ ሰከንድ ረብሓ ክርድኣካ እንተ ደኣ ደሊኻ፣ ነቲ ብንእሽቶ ሰከንድ ተቐዲሙ ሜዳልያ ዝሰኣነ ጎያዪ ሕተቶ። ናይ ሓደ ደቂቕ ዋጋ ክርድኣካ እንተ ደሊኻ ድማ፣ ነቲ ኣብ ክፍሊ ህጹጽ ረድኤት ብህይወት ክሰናበት ዝቃለስ ዘሎ ሰብ ሕተቶ። ስለዚ ዝኾነ ደቂቕ ወይ ሰከንድ ኣይትንዓቕ፣ ግዜኻ ብግቡእ ተጠቐመሉ። እቲ ዘሕዝን ዜና፣ ግዜ ኩሉ ግዜ ይነፍር ምህላዉ እዩ። እቲ ዘሐጉስ ዜና ግን፣ እቲ ናይቲ ነፋሪት ፓይለት በዓልካ ምዃንካ እዩ። ካልኣይ፣ እኹል ዕረፍቲ ግበር። እዚ ሓሳብ እዚ ምስቲ ቀዳማይ ዝተጋጨወ ክመስል ይኽእል እዩ፣ ግን ፈጺሙ ኣይጋጨውን። ሓደ ካብቲ ቀንዲ ልምዲ ዕዉታት ሰባት እኹል ድቃስ ምውሳድ እዩ። ስለዚ ድቃስ ከሊእኻ ለይትን መዓልትን ብምስራሕ ጥራይ ዕዉት ክትኸውን ከም እትኽእል ኣይትእመን። ምኽንያቱ ሰብነትና እኹል ዕረፍቲ እንተ ደኣ ዘይረኺቡ፣ ነቲ ክሰርሖ ዘለዎ ስራሕ ብግቡእ ከከናውን ኣይኽእልን። ስለዚ ኣብ መዓልቲ እንተወሓደ ካብ 8 ክሳብ 10 ሰዓታት ደቅስ። ብተወሳኺ ድማ ፍሉጥን ስርዓታውን ዝኾነ ናይ ዕረፍቲ ግዜ ይሃሉኻ። ኣእምሮኻ እውን ክለምዶ ግበር። ስራሕ ክሳብ እትውድእ ጥራይ ትጸበ። ንዕረፍትኻ ቀዋሚ ግዜ መድበሉ። ባዕልኻ ምዝንጋዕን ዕረፍቲ ምውሳድን ኣእምሮኻ ዳግማይ ንክነቓቓሕ ወሳኒ ተራ ኣለዎ። ዝተሓደሰ ኣእምሮ ድማ ስርሑ ብብቕዓት የከናውን። ስለዚ እኹል ዕረፍቲ ውሰድ። ሳልሳይ፣ መጽሓፍቲ ምንባብ። ምንባብ ኣብ ዝተፈላለዩ ሰባት ዝተፈላለየ ዋጋ ከም ዘለዎ ፍሉጥ እዩ። ሎሚ ዘመን ብዝመጸ ቴክኖሎጂ ብመንገዲ ድምጻዊ መጽሓፍቲ ወይ ድማ ኦድዮ ቡክስ ወይ ብዝተፈላለዩ ካልኦት መገድታት ንባዕልና ምስ ፍልጠት መጽሓፍቲ ክነራኽባ ንኽእል ኢና። ነገር ግን እቲ ክንሓስበሉ ዘለና ዓብዪ ነገር፣ ምንባብ ካብ ፍልጠት ሓሊፉ ጽንዓት ወይ ድማ ኮንሲስተንሲ ኣብ ሓደ ነገር ናይ ምትኳር ብቕዓት የዕቢ። ኣብዚ ግዜ እዚ፣ እዚ ቲክቶክ ዝበሃል ነገር ነቲ ሰብ ዘለዎ ናይ ምትኳር ብቕዓት ፈታኒ ኮይኑ ኣሎ። እቲ ናይ ሓደ ደቂቕ ሓጸርቲ ቪድዮታት ናይ ብዙሓት ሰባት ኣቓልቦ ምስራቑ ድማ መርትዖ እዩ። ንሓደ ሰዓት ዝኣክል ቪድዮ ክትከታተል ወይ ክተንብብ ምኽኣል ቀጥታ ምስቲ ዘለካ ናይ ጽንዓት ዓቕሚ እዩ ዝተኣሳሰር። ስለዚ ድማ እዩ እቶም ዕዉታት ሰባት በዚ ቀሊል ዝመስል ልምዲ ገይሮም ነቲ ኣብ ኩሉ ነገራት ዘለዎም ጽንዓትን ትግሃትን ዘማዕብልዎ። እምበኣር ኣንብብ፣ ኣንብብ፣ ደጋጊምካ ኣንብብ። ራብዓይ፣ ግልጺ ውጥን ወይ ድማ ትልሚ ይሃሉኻ። እዚ ማለት ህይወትካ ብዘይ ዝኾነ ዕላማ ብዝመጸ ይምጻእ ኢልካ ኣይትሕለፎ። ብግዜ ዝተመደበ ንጹርን ግልጽን ውጡን ይሃልኻ። እንታይ ዓይነት ህይወት ክትነብር ትደሊ? እንታይ ነገርከ ኣብ ውሽጢ ክንደይ ግዜ ክተሳኽዕ ትደሊ? እዚ ውጥን ምውጻእ ማለት ኣእምሮኻ ቀዲምካ ናይ ምድላው ስራሕ እዩ። ኣብዚ ክትጥንቀቐሉ ዘለካ ግን ነዚ ውጥንካ ንኻልኦት ሰባት ኣይተዕልለሎም። ንዓኻ ዝኸውን ንጹርን ግልጽን ውጥን ክህልወካ ግድን እዩ። ሓምሻይ፣ ንባዕልኻ ኣሰልጥን ወይ ኣምህር። እዚ ኣነ ዝዛረበሉ ዘለኹ ብዛዕባ ናይ ቤት ትምህርቲ ጥራይ ኣይኮነን። ምምሃር ማለት ነቲ እንፈልጦን ዘይንፈልጦን ነገር ንኣእምሮና ምስናቕ ማለት እዩ። ነቲ እንፈልጦ ነገር ደጋጊምና ምምሃርና ብባህሪ ኣእምሮና ክንርስዖ ስለ እንኽእል ዳግማይ ንምዝካር እዩ። ነቲ ዘይንፈልጦ ድማ ሓድሽ ፍልጠት ንምጭባጥ እዩ። ስለዚ ኣብ መዓልቲ እንተወሓደ ሓንሳብ ሎሚ እንታይ ሓድሽ ነገር ተማሂረ ኢልካ ንርእስኻ ሕተታ። እዚ ዘመን እዚ ናይ ውድድር ዘመን እዩ። ኣብ ዕዳጋ ክትቕጽል እንተ ደኣ ደሊኻ ተደላይነትካ ክትዓቢ ይግብኣካ። ስለዚ መዓልታዊ ንባዕልኻ ብሓደስቲ ፍልጠታት ኣሰልጥን። ሰብ ክትክኡ ዝተሰርሑ ማሽናትን ቴክኖሎጂን ክትርኢ ከለኻ ምንም ኣይስማዓካን ድዩ? ሕሰቦ። ብሰብ እንተ ተሸነፍካ ይሓይሽ፣ በቲ ሰብ ዝፈጠሮ ማሽን ግን ካብዚ መድረኽ ኣይትውጻእ። ስለዚ ንባዕልኻ ኩሉ ግዜ ብዝበለጸ መንገዲ ኣሰልጥኖ። ኣብ ስራሕኻ ክኢላ ክትኸውን ጽዓር፣ ተደላዪ ክእለታት ድማ ኣማዕብል። ሻድሻይ፣ ንጽህናኻ ሓሉ። ብዝኾነ ይኹን መገዲ ንጽህናኻ ክትሕሉ ይግብኣካ። ንጽህና ብብዙሕ መዳያት እዩ ዝግለጽ። ናይ ልቢ ንጽህና፣ ናይ መንፈስ ንጽህና፣ ናይ ነብሲ፣ ናይ ክዳውንቲ፣ ናይ ኣካልን ናይ ከባቢኻን ንጽህና ክንብል ንኽእል ኢና። ስለዚ ብዝተኽኣለ መጠን እዚኦም ኩሎም ንጽህናታት ሓሉ። ንርእስኻ ብጽቡቓትን ንጹሃንን ነገራት ጥራይ ክበቦ። ኣተሓሳስባኻ ወትሩ ንጹህ ይኹን። ዕዉታት ሰባት ብንጽህንኦም እዮም ዝልለዩ። እቲ ሰባት ንዓታቶም ንኽፈትዎም ዝገብር ቀዳማይ ማራኺ ነገር ካብ ኣለባብስኦም ጀሚሩ ክሳብ ናይ ኣካል ንጽህንኦም እዩ። እምበኣር ኣብ ሰብ ተቐባልነት ንክህልወካ፣ ንዓኻ እውን ጽቡቕ ናይ ዓርሰ ምትእምማን ስምዒት ንክስምዐካ ንጽህናኻ ሓሉ። ሻውዓይ፣ ኣመስጋኒ ኹን። ምስጋና ንፈጣሪ እነቕርቦ እቲ ዝዓበየ መባእ እዩ። ወትሩ ንዘለዎ ይውሰኾ ዝብል እዩ እቲ ሕጊ። ምስጋና እንተ ደኣ ሃልዩካ ብዙሕ ክውሰኸካ እዩ። ኩሉ ግዜ ብዛዕባ እቲ ዝተዓደልካዮ ጸጋታት እናሓሰብካ ኣመስግን። ካብቲ ዝጎደለካ ንላዕሊ እቲ ዘለካ ጸጋታት ብዙሕ ስለ ዝኾነ ንክተመስግን እኹል ምኽንያት ኣለካ። ብነጻ ዝተዋህቡኻ ብዙሓት ነገራት ኣለዉኻ። ንኣብነት እቲ ኦክስጅን ንብዙሓት ሰባት ብብዙሕ ገንዘብ ክሽየጥ ከሎ፣ ንስኻ ግን ብነጻ ተተንፍሶ ኣለኻ። ነቲ ዘለካ ነገር ኣማዕዲኻ እንተርኢኻዮ ዝጎደለካ የለን። ስለዚ ንፈጣሪኻ ወትሩ ምስጋና ኣቕርብ። በዚ ድማ ናይ ነብስን መንፈስን ዓቢ ዕረፍቲ ክትረክብ ኢኻ። እዚኦም ካብቶም ብዙሓት ዝተመርጹ ሒደት ናይ ዕዉታት ሰባት ልምድታት እዮም። ክሳብ ሕጂ ነዚ ቪድዮ ክትከታተሎ እንተ ደኣ ኮይንካ ብሓቂ ለውጢ እትደሊ ሰብ ኢኻ። ስለዚ ንዓኻ ዝኾን ሓደ ዝውስኾ ዓቢ ሕጊ ኣሎ። እሱ ድማ ተግባራዊ ኹን ዝብል እዩ። ህይወት ሕጂ እያ። ነዛ ሕጂ ዘላ ግዜ ተጠቐመላ። ስለዚ ሎሚ ካብዚኦም ናይ ሎሚ ናእሽቱ ልምድታት ጀምር። ብሓቂ ይከኣል እዩ። ተስፋ ኣይትቑረጽ። ሎሚ እንተዘይርኢኻ ጽባሕ ብብዙሕ ክትዓጽድ ኢኻ። እዛ ቪድዮ እንተፈቲኻያ ጥራሕ ላይክ፣ ስድራ ናይዚ ቁም ነገር ቻነልና እንተዘይኮይንካ ድማ ከምዚኦም ዝበሉ ጠቐምቲ ቪድዮታት ንኽበጽሑኻ ሰብስክራይብ ብምግባር ኣባል ስድራ ቤትና ኹን። የቐንየለይ።